سلام كبرات تخطتلتي مدب يوتيوب channel سينما سمرة نلوم زبلنايم تبصابات سبورت حيزنا قريبنا لنا مكتتالكم بخبر نعدم ኤርትራዊ ተቀዳዳማይ ካዛኪስታናዊ ክለብ ኣስታና መርሃዊ ቅዱስ ሎሚ ኣብ ሳልሳይ መድረኽ ቀፂሉ ኣብ ዝወዓለ መበል 55 ውድድር ዙር ቱርኪ ግዜ ከይባኸነ 35 ተርታ ተሰሪዑ ተዛዚሞ ክሳብ ሎሚ መዓልቲ ተኻይዱ ብዘሎ ውድድር ኣየርላንዳዊ ተቀዳዳማይ ክለብ ቦራ ሳም ቤንት ብ11 ሰዓታት 4 ደቂቃን 8 ካሊታትን መሪሑ ብጫ ማልያ ክሕስ ከሎ ኣብ ፈለማ መዓልቲ መበል 33 ኮይኑ ዝነበረ መርሃዊ ድማ ብ30 ካሊታት ድሒሩ ደረጃኡ ናብ 10 ክባቢልዎ ኣሎ ናይ ወርልድ ቱር ማዕቀኒ ዘሎ ዙር ቱርኪ ጽባሕውን ብናይ 194.3 ኪሎሜትር ቅልድም ክቕጽል እዩ ንመጽሔት ዘ ታይምስ ምስ ቀዳሞት 100 ጸለቱ ውልቀ ሰባት ዓለምና ዝተሰመየ ግብፃዊ መሐመድ ሳላሕ ሰንደቕ ደቂ ኣንስትዮ ተባሂሉ ብደገፍቲ ጸወታ እግሪ ይውደስ ኣሎ ምስ ከም ኣሜሪካውያን ተዋሳኣይ ዲዋይ ጆንሰን መስራት ፌስቡክ ማርክ ዛገርበርግን ዝርከቦም ፍሉጣት ሰባት ዝተሰመየ ሳላሕ ዓቃል ሰሓቕን ምስ ኩነታት ዝመሳሰሉ ውልቀ ሰብ ምዃኑ ኣብ ሜዳ ኣመስኪሩ እዩ ባህልና ንደቂ ኣንስትዮ ዝምችእ ኣይኮነን ኣተሓሕዛ ክንዕሪ ከም ዘለና እየ ዝኣምን ማዕሮ ምዃኑ እዩ ከምኡ እቲ ምርጫ ክብል ምግላጹ ብብዙሓት ክውደስ ክኢሉ ብ75 ሚልዮን ዩሮ ናብ ባርሳ መስጋሩ ኣፍሊጡ ዘሎ ሆላንዳዊ ፍራንኪ ዲዮንግ ኣነስ ቀሲነ ደልኺት እምበር ክብል እቲ ዓርኩን ወዲ ጋንትኡን ዝኾነ ውልዶ ተኸላኻላይ መጻኢኡ ንምውሳን ኣብ ወጥሪ ምህላው ገሊጹ ልዕሊ 10 ጋንታታት ንዓይ ከፈርማ ይደልያ ኣለዋ ከምቲ ወኪለይ ዝበለኒ ንገሊአን ክጻወተለን ዝብህጋየን ዘጋጥማ መጻኢ ክንሪኦ ኢና ዝበለ ደልኺት ድማ ፍራንኪ ናብ ባርሳ ጽቡቕ ይወሲኑ ካብ ወረን ብዛዕባኡ ዝበሃልን ከኣቕሲኑ ነቲ ጉዳይ ብብልሒ ቀሪቦ ኣዝየ ድማ ተሓጒሰሉ ኣለኹ ክብል እቲ ሓለቓ ጋንታ ብዛዕባ ዓርኩ ይዛረብ ትማል ምሸት ቶተንሃም ብድሕርቲ ልቢ ተዓዘብቲ ኣንጠልጢሉ ዘምሰየ 7 ሸቶታት ዝተረኣየሉ ሰሓቢ ግጥም ንማንቸስተር ሲቲ ከም ዝገለፈታ ዝዝከር እዩ ከም ውፅኢቱ ድማ ኣብ ግጥም ፍርቂ ፍጻሜ ምስ ቶተንሃም ትጻወት ኣያክስ እቲ ጸወታ ምስ ተወድአ ምስ ናይ ቅድም ዕሩኽትና ክንገጥም ኢና ኢላ ምስሊ ተጻወትታ ጋንታ ዝነበሩ ክሪስቲያን ኤሪክሰንን ቶሚ ኣልደርቬይደርን ዝርከቦ ስእሊ ኣሰንያ ኣብ ትዊተር ዘርጊሓ ወግዓዊ ናይ ትዊተር ሕሳብ ክለብ ቶተንሃም ድማ ኣብ እግሪ እቲ ብኣያክስ ተለጠፈ ስእሊ ምስሊ ናይ ዝተፈላለያ ክለባት ግዳይ ፍሽለት ይገብረን ኣሎ ተባሂሉ ብብዝሒ ዝዝረበሉ ዘሎ መልኣከ ስዕረት ወይ ድማ መልኣከ ግልፍ ዝተሰመየ ካናዳዊ ራፐል ድሬክ ብምልጣፍ ሓደራኹም ኣቐዲምኩም ንድሬክ ረኸቦ ዝብል ጽሑፍ ኣሰንያ ንብዙሓት ተኸታተልቲ ኣዛንያ ኣብ መንጎ ጸወታ ማንቸስተር ዩናይትድን ባርሴሎናን ባርሳ ብ2 ሸቶታት ሊዮነል ሜሲ ተሓጊዛ መሪሓ ኣብ ዝነበረትሉ ካሜራታት ኣሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ናብ ጥቃዒ ማርኮስ ራሽፎርድ ብዛዕባ ትግጥም ቴክኒካዊ ሓበሬታ ኣብ ወረቐት ጽሒፉ ክህቦ ይረኣየልኩም ራሽፎርድ ኣንቢቡ ካብ ሕንጻጽ መጻወቲ ሜዳ ኣርሒቑ ይስንድዋ ሓላዊ ውሉዳት ባርሴሎና ተርስተገን ድማ ኣብ ክፍሊ ቀዳሐ ግዲ ነይሩ ነታ ወረቐት ብምውሳድ ከንብባ ተራእዩ ራሽፎርድ ንድሕሪ ሕጂ ክጋገ ከም ዘይብሉ መምሃሩ ኮይኑሎ እንተ ተርስተገን ኣብ ርእሲ እቲ ብሉጽ ብቕዓቱ ንጋንትኡ ምሕጋዙ ኣገዳሲ ቴክኒካዊ ምስጢር እውን ንጋንትኡ ከካፍል ክኢሉ እዩ ኣብ ክልተ እግሪ 8 ሸቶታት ኣብ ዝተመዝገቦ ግጥም ቶተንሃም ንማንቸስተር ሲቲ ረቲዓ ናብ ፍርቂ ፍጻሜ ዋንጫ ጎባል ክለባት ኤውሮጳ ክትሓልፍ 3 ሸቶታት ብምምዝጋብ ዝለዓለ እጃም ዘበርከተ ደቡብ ኮርያዊ ሶን ሂንግሚን ብ12 ሸቶታት ዝበዝሐ ሸቶታት ዘመዝገበ ኤስያዊ ዝብል ክብሪ ለቢሱ ንዘይምህላው ሃሪኬን ስዒቡ ንጋንትኡ ዘማመቆ ሶን ብተጻወታይ ዳይናሞ ኬፍ ማክሲሞ ሽቲስኪኽ ተታሒዙ ጽንሐ ክብሪ ብስሙ ቀይርዎ ዘሎ ዘይነዲን ዚዳን ኣብ ዝመጽእ ክረማት ንሪያል ማድሪድ ዳግማይ ምህነጽ ክኾኖ ንምዕደግ ተጻወቲ 500 ሚልዮን ፓውንድ ከም እተዋህቦ ኣሰልጣኒ እታ ክለብ ሃገራዊት ጋንታ እንግሊዝን ዝነበረ ፋቢዮ ካፔሎ ገሊጹ ኣብ ሰሙን እዚ እስጳኛ ከም ዝቐነየ ዝሓበረ ካፔሎ እቲ ሓበሬታ ካብ እሙን ሰብ ናይታ ክለብ ከም ዝረኸቦ ኣፍሊጡ
ማድሪድ ንከምቤል ኢስኮ ቶኒ ክሩስን ማርሴሎን ዝኣመሰሉ ተጻወትቲ ኣልያ ንሃዛርድ ፖግባን ሳነን ካልኦት ተጻወትን ከተምጽእ ምዃና ብሰፊሑ ዝግለጽ ዘሎ ኣብ 2009 ፔፔ ጓርዲዮላ ንመዝነት ምስልጣን ባርሴሎና ክርከብ እንከሎ እንትርፉ ሓለፍቲ ታጋንታ ዘይተማተአ ሰብ ኣይነበረን ቲክታክ ዝበሃል ዝተፈለየ ፍልስፍና ምስ ኣታተተወ ኸኣ ኩሉ ሰብ ተጸሊሉ እዩ ጓርዲዮላ ግን ንሻምፒዮንስ ሊግ 2 ግዜ ክዕወተሉ ኣብ ርእሲ ምኽኣሉ ባርሳ ኣብ እዋኑ ብፀወታ ንዓለም ክትቋጻጸሮ ኣኽኢልዋ እዚ ግን ድሕሪ ካብታ ጋንታ ምውፅኡ ክደግሞ ይከኣለን ኣብ ባየር ሙኒክ 204 ሚልዮን ኣብ ማንቸስተር ሲቲ ድማ 608 ሚልዮን ዩሮ እኳ ንሸመተ ተጻወትን ተውፅአ ንጽዋዕ ሻምፒዮንስ ሊግ ግን ከምታ ዝጥቀስ ገንዘብ ዘየውፅኣላ ባርሳ ክኾነሉ ይከኣለን እቲ ዘገርም ማንሲቲ ካብ 2008 ብሓድሽ ወናንያ መንሱር ቢን ዛይድ ሲቲ 1.66 ቢልዮን ዶላር ኣውፅኣ ክንሳ ክትዕወት ይትረፍ ንፍርቂ ፍጻሜ ሻምፒዮንስ ሊግ ክትሳተፍ እኳ ይበቕዕትን ባርሴሎናን ሊቨርፑልን ኣብ ፍርቂ ፍጻሜ ዋንጫ ጎባል ክለባት ክረኸባ ምዃነን ኣፍቃርቲ ስፖርት ባንቆታት ጽበይዎ ዘለዉ እዩ ዮርጎን ክሎፕ ኣሰልጣኒ ሊቨርፑል ተመስገን ኣምላኽ እንተወሓደ ንቑሩብ መዓልትታት ብዛዕባ ፀወታ ኣይክሓስብን እየ ክብል ንሜስን ባርሴሎናን ክጭንቐሎም ግዜኡ ዘይምዃኑ ገሊጹ ሆላንዳዊ ቫንዳይክ ብወገኑ ብሓባር ኮንካ ምክልኻሊቱ መፍትሒ ክብል ገሊጹ ኣሎ ብወገን ባርሴሎና ሊቨርፑል እታ እንኮ ኣብ ኮምፖኖ ዝተዓወተት እንግሊዛዊት ጋንታ ብምዃና ታሪክ ክኸብዳ ከም ዝኽእል ይግለጽ ሊቨርፑል 2 ግዜ ኣብ ካምፕኖ ተዓዊታ ድሕሪ ስዕረት ጁቬንቱስ በአያክስ አምስተርዳም ኣብ ግጥማት ጎባል ክለባት ኤሮጳ ካዲዝ ዝተባሃለ ናይ እስጳኛ ናይ ካልኣይ ዲቪዥን ጋንታ ንክርስቲያኖ ሮናልዶ መሳርዓ ክጽምበር መኺራ እታ ጋንታ ዝኸበርካ ክርስቲያኖ ጁቬንቱስ በአያክስ ምግላፍኩም ኣይትጓዩ ናብ ካዲዝ ምጻሞ ኣብ ቀረባ ዓመታት ንሻምፒዮንስ ሊግ ክትጻወት ክትብል ኣብ ወግዓዊ ናይ ትዊተር ሕሳባ ጽሒፋ ኣብ መወዳእታ ክሳብ ትመጽእ ዓብ ምሕቋፍ ንህበካ ትብሎ ኣብ ዜናታት ምስግጋር ተጻወቲ ግብፃዊ ኣጥቃዒ መሐመድ ሳልሕ ክለብ ሊቨርፑል ኣብ መወዳእታ ዝዓመት ስፖርት ክትሸጦ ከም ዝሓተተ ኤኤስ ተባሃለ ማዕከናት ዜና እስጳኛ ሓቢራ ይኹን እምበር ወኪልቲ ተጻዋታይ ራሚ ዓባስ እዚ ዜና ሓቅነት ከም ዘይብሉ ብመገዲ ሶሻል ሚድያ ግሉጽ ገይሩ ንኣስታት ሓደ ወርሒ ዝቐጸለ ምስግጋር ኤደን ሃዛርድ ዝምልከት ዝርርብ ክለባት ቸልሲን ሪያል ማድሪድን ኣብ ዝቐጸለ ሒደት መዓልትታት መዕለቢ ክረክብ ተባሂሉ ፈረንሳዊ ኣጥቃዒ ኦሊቨር ጁሩድ ብጋንቲኡ ቸልሲ ንዘቐረበሉ ናይ ሓደ ዓመት ናይ ምንዋሕ ውዕል ሕቶ ነጺጉ ናብ ካልእ ክለብ ከምርሕ ምዃኑ ተገሊጹ ቶተንሃም ንሓለቓ ጋንታ ተኸላኸላይን ክለብ ኣያክስ ማቲስ ደሊኺት ንምዕዳግ ኣብ ዝግበር ዘሎ ቅድድም ተሓዊሳ ኣሰልጣኒ ማን ዩናይትድ ኦሊ ጉናር ሶልሻየር እንግሊዛዊ ናይ ክንፊ ኣጥቃዒ ክለብ ቦሩሲያ ዶርትመንድ ጃዶን ሳንቾ ዝርከቦም ተጻወቲ ንምዕዳግ 250 ሚልዮን ፓውንድ ተቐሪቡሉ ይበሃል ኣሎ ኣጥቃዒ ክለብ ማን ዩናይትድ ማርኩስ ራሽፎርድ ሰሙናዊ 200,000 ፓውንድ ክኽፈሎ ብምሕታት ውዕሉ ምሕዳሳት ሓርሒሩ እዚ እንግሊዛዊ ተጻዋታይ ኣብ ምህዳን ትርከብ ባርሴሎና ዩናይትድ ንራሽፎርድ ክሸጠላ ፈቃደኛ እንተኮይና ከም ኣካል ናይ ዝውዕል ንብራዚላዊ ናይ ክንፊ ኣጥቃዒ ማልኮም ክትህባ ተዳልያላ ኣርሴናል ብዩቬንቱስ ንዝድለ ዘሎ ብራዚላዊ ኣጥቃዒ ክለብ ኣያክስ ዴቪድ ኔረዝ ብቐረባ ትከታተሎላ ኣርሴናል ብተወሳኺ 15 ሚልዮን ፓውንድ ተገሚቱ ንዘሎ ቤልጂማዊ ኣጥቃዒ ክለብ ፎርቱና ዱዞልዶርፍ ቤኒቶ ራማን ንምፍራም ምስ ኤቨርተን ኣብ ቅልስ ከም ዘላ ተሓቢሩ ኣሰልጣኒ ብራይተን ክሪስ ሆይተን ነታ ክለብ ናብ ሻምፒዮንሺፕ ካብ ምምላስ ወላ ይድሕና ቀጻልነቱ ኣጠራጣሪ ምዃኑ ተገሊጹ ካልኣይ እግሪ ግጥም ርብዕ ፍጻሜ ሻምፒዮንስ ሊግ ኤሮጳ ሎሚ ምሸት ብዝተኻየዱ 4 ፀወታታት ተሳሊጡ ግጥም ቸልሲን ስላቪያ ፕራግን ምስ ናይ ትማሊ ግጥም ማንቸስተር ሲቲን ቶተንሃምን ተመሳሳልነት ነይርዎ እቲ ናይ ትማሊ ግጥም ኣብ ውሽጢ 21 ደቂቕ 5 ጎላት ዝተረኣየሉ ኮይኑ ክሓልፍ ከሎ እዚ ናይ ሎሚ ድማ ኣብ ውሽጢ 27 ደቂቕ ተመሳሳሊ ብዙሕ ጎላት ኣፍርዩ ኣብ ቀዳማይ ርክብ ናብ ፕራግ ተጓዒዛ 1-0 ዓወት ሒዛ ዝተመሰት ቸልሲ ካብ ፔድሮ 2 ካብ ጅሩድ 1 ካብ ተኸላኻላይ ስላቪያ ፕራግ ሳይመን ዴሊ 1 ብሓፈሻ 4 ጎላት ክትቆፅር ከላ ቶማስ ሶክ ድማ ፕራግ 4-0 ተመሪሓ ንዕረፍቲ ካብ ምውፃእ ዘድሓነ እዩ
ካልኣይ እብረ ክፍልም ከሎ በቲ ዝነበረ ውፅኢት ፆታ ዝመተው መሲሉ እኳ እንተነበረ ቸልሲ ኣብ መበል 51 ከምኡውን 55 ደቂቕ ኣከታቲላ ዘእንገደተን ክልተ ጎላት ኣብ መዋጥር ስለ ዝኣተወት ግን መሊሱ ህይወት ዘሪኡ ነዘን ክልተ ጎላት ኣብ ሰኪዐ ቸልሲ ዘንበረን ፒተር ሰቪችክ ንቐዳመይቲ ጎል እውን ባዕልዩ ኸሺንዋ ብድሕሪ ዝተለወጠ ነገር ስለ ዘይነበረ ቸልሲ ብድምር ውፅኢት 5-3 ረቲዓ ናብ ቀጻሊ መድረክ ሓሊፋ ሰለስተ እዋናት ዋንጫ ሊግ ኤውሮጳ ዘለዓለ ኡናይ ኤምሪ ንጋንቱ ሒዙ ናብቲ 60,000 ዓዘብቲ ዝሕዝ ስታዲየም ሳን ፓውሎ ኣብ ዘቕንዓሉ ኣሌክሳንደር ላካዜተ ብዘቕፅራ እንኮጎል 1-0 ድሕሪ ምዕዋቱ ብድምር ውፅኢት 3-0 ብምስዓር ንኣርሴናል ናብ ፍርቂ ፍጻሜ ኣሰጋጊርዋ ኣብ ቀዳማይ እግሪ 4-2 ተረቲዓ ዝነበረት ኣይትራክት ፍራንክፈርት ብሾቶ ፊሊፕ ኮስቲችን ሰባስቲያን ሮደን 2-0 ድሕሪ ምስዓራ ብድምር ውፅኢት 4-4 እኳ እንተኾነ ኣብ ዘሜዳ ኣብ ዘእቶተን ክልተ ጎላት ረቢሓ ንኣርሰናልን ቸልሲን ተጸንቢራተን ኣብ መንጎ ስጳኛውያን ክለባት ቫሌንሺያን ቪላሪያልን ኣብ ዝተኻየደ ጸወታ ቫሌንሺያ ኣብ ዝሓለፈት ዘንበረቶ ናይ 3-1 መሪሕነት ሎሚ ምሸቱን ብሾቶታት ፊሊፕ ኮስቲችን ሰባስቲያን ሮደን ኣራጊዳ ናብ 5-1 ኣዕብያቶ ዝመጽእ ግንቦት ኣብ 30 ቀዳማይ እግሪ ግጥም ፍርቂ ፍጻሜ ኣርሴናል ምስ ቫሌንሺያ ቸልሲ ድማ ምስ ኣይትራክት ፍራንክፈርት ክራኸባ እየን ክቡራት ተኸታተልቲ መደብ ዩቲዩብ ቻነል ሲነማ ሰመረ ንሎሚ ዝበልናዮም ጸብጻባት ስፖርት ኣብ ዝወዲእና ኣለና ጽባሕ ብኻልእ መደብ ይረኽበና ሰሰናዩ